ክቡራት ተኸታተልቲ፣ ሰላምታና ብምቕዳም፣ መደብ ቴሌቪዥን ብርሃን ሓቂ በዚ ሎሚ ንፍልሞ ዘለና ናይ ወንጌል ኣገልግሎት ብምርኻብና ሓጎስና ብምግላጽ ንጎይታ እናመስገና፣ ከም ፍቓድ ኣምላኽ ካብ ሎሚ ጀሚሩ ኩሉ ግዜ ሰኑይ ካብ ሰዓት 6 ድሕሪ ቀትሪ፣ ከምኡ እውን ቀዳም ካብ ሰዓት 3:30 ድሕሪ ቀትሪ ንፍርቂ ሰዓት ዝመሓላለፍ መደብ ክህልወና እዩ። ሰናይ ምክትታል። ሰላም፣ ከመይ ውዒልኩም ክቡራት ሰማዕቲ? ከምዚ ኢልና ድማ ብቓል ኣምላኽ ክንራኸብ እዚ ዕድል እዚ ስለ ዝሃበና ንኣምላኽ ክብሪ ይኹኖ። ሕራይ እምበኣር ናብ ኣገልግሎትና ክንሓልፍ፣ ሎማዓንቲ ፋሲካ እግዚኣብሔር ብዝብል ካብ ቃል እግዚኣብሔር ክንመሃር ኢና እሞ፣ እግዚኣብሔር ድማ ንነፍሲ ወከፍና ብቓሉ ክዛረበና ክንጽሊ ኢና። ሓቢርና ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብጎይታናን ብመድሓኒናን ብየሱስ ክርስቶስ ስም ክብርን ዕቤትን ንዓኻ ይኹን። በዛ ሰዓት እዚኣ ድማ እግዚኣብሔር ኣቦ፣ ቅዱስ ቃልካ ምስ ኣሕዋተይን ምስ ፈተውተይን ኮይነ ክሰምዖ፣ ክመሃሮ፣ ንስኻ ድማ ብቅዱስ ቃልካ ክትዛረበናን ክትምህረናን ኣብ ቅድሜኻ ኣለና እሞ፣ በዚ ምሸት እዚ ብቅዱስ መንፈስካ ክትድግፈና፣ ንዝዛረብ ኮነ ንዝሰምዕ እግዚኣብሔር ኣቦ ምስትውዓል ክትህብ ብስም የሱስ ክርስቶስ ንጽሊ ኣለና። ጸሎትና ስለ ዝሰማዕካ፣ ቃልካ ድማ ስለ ተብርሃልና ነመስግነካ ኣለና። ክብርን ዕቤትን ኩሉ ንዓኻ ይኹን፣ ብስም የሱስ ክርስቶስ፣ ኣሜን። ሕራይ እምበኣር ክቡራት ሰማዕቲ፣ ሎማዓንቲ ካብ ቃል እግዚኣብሔር እንመሃሮ ፋሲካ እግዚኣብሔር ብዝብል ኣርእስቲ ካብ ብሉይ ኪዳን ካብ ኦሪት ዘጸኣት ምዕራፍ 12 ካብ 1 ክሳዕ 20 ዘሎ፣ ኣብ ሓድሽ ኪዳን ድማ ካብ ቀዳማይ ቆሮንጦስ ናብ ምዕራፍ 5 ካብ ቁጽሪ 7 ክሳዕ 8 ዘሎ ከነንብቦ ኢና። ካብ ብሉይ ኪዳን ዘሎ ካብ ዘጸኣት 12 ሕልፍ ሕልፍ ኢለ ከንብቦ እየ። መጀመርያ ካብ 1 ስጋዕ 7፣ ደሓር ድማ ካብ 12 ክሳዕ 20 ዘሎ ከንብቦ እየ። ቃል እግዚኣብሔር ከምዚ ይብል፣ እግዚኣብሔር ድማ ንሙሴን ንኣሮንን ኣብ ምድሪ ግብጺ ከምዚ ኢሉ ተዛረቦም፣ እዛ ወርሒ እዚኣ ንኣኻትኩም መጀመርታ ኣዋርሕኩም ትኹን። ንሳ መጀመርታ ኣዋርሕ ዓመት ትኹንኩም። ንኹሉ ኣኼባ እስራኤል ከምዚ ኢልኩም ተዛረቡ፣ ኣብዛ ወርሒ እዚኣ ብ10ይቲ መዓልቲ ነፍሲ ወከፍ ንቤት ኣቦ ሓደ ገንሸል፣ ነንቤት ሓደ ገንሸል ይውሰድ። እቶም ስድራ ቤት ንሓደ ገንሸል ዝውሕዱ እንተኾኑ፣ ንሱን እቲ ንቤቱ ዝቐረበ ጎረቤቱን ብቑጽሪ ነፍሳት ሓደ ይውሰድ። ነፍሲ ወከፍ ከም ዝበልዕ መጠን ኣብቲ ገንሸል ቁጸሩ። ማለት፣ እቲ ገንሸል ክውዳእ ስለ ዘለዎ፣ ንውድኦ ዲና ኣይንውድኦን ኢሎም ክግምቱ ኣለዎም ማለት እዩ። ነፍሲ ወከፍ ከም ዝበልዕ መጠን ኣብቲ ገንሸል ቁጸሩ። ዓመት ዝገበረ ጎደሎ ዘይብሉ ተባዕታይ ገንሸል ይኹነልኩም። ዓመት ዝገበረ ጎደሎ ዘይብሉ ተባዕታይ ገንሸል ይኹነልኩም። ካብ ኣባጊዕ ወይ ካብ ኣጣል ትወስዱ። ኣብዛ ወርሒ እዚኣ ኸኣ ክሳዕ መበል 14 መዓልቲ ሓልውዎ። ሽዑ ኩሉ እቲ እኩብ ማሕበር እስራኤል ክመሲ ከሎ ይሕረዶ። ኣብታ ዝብልዓ ቤት ድማ ካብቲ ደሙ ወሲዶም ንኽልቲኤን ቀዋሚ ልዳትን ነቲ ላዕለዋይ ልዳትን ይልከይዎ። ነቲ ስግኡ ድማ በታ ለይቲ እቲኣ ይብልዕዎ፣ ብሓዊ ጠቢሶም ምስ ቅጫን ምስ መሪር ሓምልን ይብልዕዎ። ስግር ኢለ ቁጽሪ 12 ድማ ክሳዕ 20 ዘሎ ከንብቦ። በታ ለይቲ እቲኣ፣ በዛ ለይቲ እዚኣ ብምድሪ ግብጺ ክሓልፍ እየ። ካብ ቁጽሪ 11 ይቕሬታ፣ ከምዚ ጌርኩም ድማ ክትበልዕዎ ኢኹም፣ ሓቋቒኹም ተዓጢቅኩም፣ ኣሳእንኩም ኣብ ኣእጋርኩም፣ ኣባትርኩም ከኣ ኣብ ኣእዳውኩም ሒዝኩም ቀልጢፍኩም ብልዕዎ። ንሱ ፋስጋ እግዚኣብሔር እዩ። ኣርእስቲ ትምህርትና ፋስጋ እግዚኣብሔር ዝብል እዩ። ቁጽሪ 12፣ በዛ ለይቲ እዚኣ ብምድሪ ግብጺ ክሓልፍ እየ። እግዚኣብሔር እዩ እቲ ዝሓልፍ። ካብ ሰብ ክሳዕ እንስሳ ንኹሉ በኹሪ ሃገር ግብጺ ክወቅዕ እየ። ኣብ ኩሎም ኣማልኽቲ ግብጺ ኸኣ ፍርድታት ክገብር እየ። ኣነ እግዚኣብሔር እየ። ንምድሪ ግብጺ ምስ ዝወቅዕ ድማ ኣብተን ዘለኹምወን ኣባይቲ እቲ ደም ምልክት ይኹንኩም። ነቲ ደም ርእየ ክሓልፈኩም እየ። ስለዚ እቲ ክሓልፈኩም እየ ዝብል ቃል ምስጋር ስለ ዝኾነ፣ እታ ምሕላፍ ንሳ እታ ፋሲካ ትብል ቋንቋ ምዃኑ ንኣንፊ መንገድና ነስተብህል። ነቲ ደም ርእየ ክሓልፈኩም እየ፣ እቲ ዘጥፍእ መዓት እውን ኣባኻትኩም ኣይከውንን። እዛ መዓልቲ እዚኣ ድማ ንመዘከርታ ትኾነልኩም፣ ንእግዚኣብሔር ከኣ ተብዕልዋ። ሕጊ ዘለኣለም ጌርኩም ንውሉድ ወለዶ ኣብዕልዋ። ሸውዓተ መዓልቲ ቅጫ ትበልዑ፣ ካብታ ቀዳመይቲ መዓልቲ ክሳዕ እታ ሳብዓይቲ መዓልቲ ብኹዕ ዝበልዐ ዘበለ፣ እታ ነፍሲ እቲኣ ካብ እስራኤል ክትብንቆስ እያ እሞ፣ በታ ቀዳመይቲ መዓልቲ ነቲ ማይ ብሑቕ ካብ ኣባይትኹም ኣውጽእዎ። በታ ቀዳመይቲ መዓልቲ ቅዱስ ኣኼባ፣ በታ ሳብዓይቲ መዓልቲ ድማ ቅዱስ ኣኼባ ይኹነልኩም። ብኣታተን ገለ ዕዮ ኣይገበር። ንነፍሲ ወከፍ ዝበልዖ ንሱ ጥራይ ይተዓየየልኩም። እዚ በዓል ቅጫ ሓልውዎ። በዛ መዓልቲ እዚኣ ንሰራዊትኩም ካብ ምድሪ ግብጺ ኣውጺኤዮ እየ እሞ፣ ነዛ መዓልቲ እዚኣ ንውሉድ ወለዶ ሕጊ ዘለኣለም ጌርኩም ሓልውዋ። ኣብታ ቀዳመይቲ ወርሒ፣ ካብታ ወርሒ ድማ ብመበል 14 መዓልቲ ምሸት ክሳዕ መበል 21 መዓልቲ ምሸት ኣብታ ወርሒ ቅጫ ክትበልዑ ኢኹም። ወሰንተኛ እንተኾነ ወይ ወዲ ዓዲ ብኹዕ ዝበልዐ ዘበለ፣ እታ ነፍሲ እቲኣ ካብ ኣኼባ እስራኤል ክትቁረጽ እያ እሞ፣ በተን ሸውዓተ መዓልቲ ኣብ ኣባይትኹም ማይ ብሑቕ ኣይረኸብ። ገለ እኳ ብኹዕ ኣይትብልዑ፣ ኣብ ኩሉ እትነብርዎ ቅጫ ብልዑ ኢሉ። ኣብ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ኣብ ሓድሽ ኪዳን ማለተይ እየ። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 5 ኣብ ዘሎ ድማ ምስዚ እንዛረበሉ ወይ ዘንበብናዮ ቃል ተተሓሒዙ ኣብኡ ትርጉም ናይዚ ተጻሒፉ ኣሎ። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 5 ቁጽሪ 7ን 8ን ከምዚ ይብል፣ ገንሸል ፋስጋና ማለት ክርስቶስ ተሰዊኡ እሞ፣ ከምቲ ዘይምጹጻት ዝኾንኩም ሓድሽ ብሑቕ ምእንቲ ክትኮኑ፣ ነቲ ኣረጊት ማይ ብሑቕ ኣጽሪኹም ኣውጽእዎ። ስለዚ ብናይ ገርህነትን ሓቅን ብዘይ መጸጸ እንጌራ በዓል ነብዕል እምበር፣ በቲ ኣረጊት ማይ ብሑቕ ወይስ ብማይ ብሑቕ እከይን ሕሰምን ኣይኮነን ኢሉ። ገንሸል ፋሲካና ማለት ክርስቶስ ተሰዊኡ እዩ። ስለዚ ብዘይ መጸጸ በዓል ነብዕል ይብል። ሕራይ እምበኣረ፣ ናይ ሎሚ ርእስትና ከም ዝበልኩኹም፣ ገንሸል ፋሲካና ክርስቶስ እዩ እሞ፣ ፋሲካ እግዚኣብሔር፣ ንሱ ድማ ፋሲካ ብክርስቶስ የሱስ ከም ዝኾነ ካብ ቃል እግዚኣብሔር ክንርኢ ኢና። ኣብዚ ኣብ ዘጸኣት ምዕራፍ 12 እግዚኣብሔር ንደቂ እስራኤል ካብ ምድሪ ግብጺ ብሓያል ኢድ፣ ብሓያል ቅልጽም ከውጽኦም ክደሊ ከሎ፣ እዚ ምኽሪ እዚ ሂብዎም። እንታይ ሂብዎም? መጀመርያ በዛ ወርሒ እዚኣ ንኣኻትኩም መጀመርታ ኣዋርሕትኹም ትኾን ኢልዎም። መጀመርያ ወርሒ ማለት ወርሒ እትወጸሉ፣ ወርሒ ትቕልቀለሉ መዓልቲ ማለት እዩ። ጸሓይ እታ ወርሒ ተሓቢኣ ቀንያስ ክትቅልቀል መጀመርያ ኮላ፣ መጀመርታ ወርሒ ይበሃል ማለት እዩ። ወርሒ ማለት 29፣ 30 መዓልቲ ዘለዎ ዕለታት እዩ እሞ፣ መጀመርታ ወርሒ ክብሎም ከሎ ናይ መጀመርታ መዓልቲ ትኾነልኩም ኢልዎም። ኣብ መበል 10 መዓልቲ ነቲ ገንሸል ኣምጽዎ፣ ኣብ መበል 14 መዓልቲ ድማ ሕረድዎ። ክመሲ ከሎ ሕረድዎ። እቲ ገንሸል ድማ ዓመት ዝገበረ ጎደሎ ዘይብሉ ተባዕታይ ይኹን ኢሉ። እዚ ኣብ ብሉይ ኪዳን ጽላሎት ኮይኑ ዝጸንሐ ብምሳሌ ዝገበርዎ ደቂ እስራኤል እዩ። ክደግሞ እየ። ኣብ ብሉይ ኪዳን የሱስ ክርስቶስ ቅድሚ ምምጽኡ ንሓደ ሙሉእ ጎደሎ ዘይብሉ ገንሸል፣ ተባዕታይ ገንሸል ኮይኑ ብምሳሌ ክሓርድዎ እሞ፣ ኣብ ሓድሽ ኪዳን ንሱ ነቲ ገንሸል ዝሕረድ፣ ገንሸል ዓመት ዝሕረድ ተኪኡ ክርስቶስ ኣብ ክንድኡ ከም ዝስዋእ እዩ ኣብ ሓድሽ ኪዳን ዝነግረና። ኣብ ወንጌል ዮሃንስ ምዕራፍ 1 ቁጽሪ 29፣ ዮሃንስ መጥምቕ ካብ ርሑቕ የሱስ ክርስቶስ ክመጽእ ከሎ ርእይዎ እንታይ ኢሉ ተዛሪቡ? "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" ኢሉ። ስለዚ ካብ ሰማይ ኣምላኽ ዝለኣኾ ክሕረድ ምእንታይን ምእንታኹምን ዝለኣኾ ኣክንድዚ በጊዕ ዝሕረድ ገንሸል ፋሲካና ኮይኑ ኢሉ ሃዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 5 ቁጽሪ 7ን 8ን ዘንበብናዮ ገሊጽዎ ኣሎ። በታ ገንሸል ፋሲካ ዝሓርዱላ መዓልቲ ብኣ መጺጽ ወይ ድማ ብኹዕ ክበልዑ ኸኣ ከም ዘይብሎም ተዛሪብዎም እዩ። እቲ መጺጽን እቲ ብኹዕን ኢልዎ ዘሎ ድማ ናይ ሓጢኣት ምሳሌ፣ ናይ እከይ፣ ናይ ሕሰም፣ ናይ ክፍኣት፣ ናይ ተንኮል ምሳሌ ኮይኑ ኣብቲ ናይ ቀዳማይ ቆሮንጦስ ሓምሻይ ምዕራፍ ዘንበብናዮ ተገሊጹ ኣሎ። ስለዚ ካብዛ ፋሲካ ዝበላዕኩምላ መዓልቲ ኣነ ካብ ሞት ናብ ህይወት፣ ካብ ሰይጣን ናብ ኣምላኽ፣ ካብ መርገም ናብ በረኸት፣ ካብ ባርነት ናብ ሓርነት ዘውጻእኩልኩም እትወጹላ ወይ ዘሳግረኩም መዓልቲ ስለ ዝኾነት፣ በዛ መዓልቲ እዚኣ፣ ካብዛ መዓልቲ እዚኣ ጀሚርኩም ምሳይ ብጽድቂ ተመላለሱ፣ ንጽድቂ ሕረዩ እዩ ዝብሎም ዘሎ። እምበኣር ከመይ ገይሩ እዩ እግዚኣብሔር ፋሲካ ገይሩሎም ንደቂ እስራኤል? መጀመርያ እቲ ፋሲካ ዝብል እንደገና ከነጽረልኩም ይፈቱ። ፋሲካ ማለት ናይ እብራይስጥ ቋንቋ እዩ እሞ ካብኣቶም ዝወሰድናዮ ቃል እዩ እሞ ትርጉሙ ምስጋር ማለት እዩ። መን ተሳጊርዎም? እቲ መጥፍኢ ናብቶም ደም ሓሪዶም፣ ገንሸል ሓሪዶም፣ ደሞም ኣብ እቲ ደም ናይቲ ገንሸል ኣብ ልዳት ናይ ገዝኦም፣ ማለት ኣብቲ ኣፍ ደገ ዘይለኸዩ ዘበሉ ኩሎም ግብፃውያን፣ እቲ መጥፍኢ ኣኣትዩ በበኽሮም ቀቲሉ እዩ። ኣብቶም ነቲ እግዚኣብሔር ዝኣዘዞም ትእዛዝ ዝገበሩ ግና፣ ማለት ነቲ ጎደሎ ዘይብሉ ዓመት ዝገበረ ተባዕታይ ገንሸል ሓሪዶም በቲ ደሙ ልዳውቶም ዝለኸዩ፣ እቲ መጥፍኢ ተሳጊርዎም እዩ። ስለዚ በታ ምሸት እቲኣ እግዚኣብሔር ከም ክልተ ኮይኑ ኣብ ግብፂ ኣብቶም ደቂ እስራኤል ዘይሩ በታ ምሸት እቲኣ ኣብቶም ደም ዝለኸዩ ተሳጊርዎም፣ ቁጥዑ ካብኦም ሓሊፉ፣ ቁጥዓ እግዚኣብሔር ሞት ተሳጊርዎም ሓሊፉ። ነቶም ደም ዘይለኸዩ፣ ነቶም እግዚኣብሔር ዝኣዘዞ ገንሸል ፋሲካ ጎደሎ ዘይብሉ ዘይሓረዱ ኩሎም ግብፃውያን ግን ናብ በቤቶም ኣትዩ፣ ካብቲ ሃብታም ክሳዕ እቲ ድኻ፣ ካብቲ ንጉስ ክሳዕ እቲ ባርያ፣ ካብ ሰብ ክሳዕ እንስሳ ብምሉኦም በኹሮም ንጽባሒቱ ሞይቱ ሓዲሩ እዩ። ከመይ ገይሩ እዩ ሰጊርዎም እንተልና፣ እታ እንኮ ክሳገሮም ዝገበሮ ምኽንያት እታ ደም ምልካይ እያ። ናይ መን እዩ እቲ ደም? ናይቲ ገንሸል። እምበኣር ኣብ ሓድሽ ኪዳን እቲ ገንሸል መን እዩ? ክርስቶስ የሱስ። ምእንታይን ምእንታኻትኩምን ኣብ መስቀል ቀራንዮ ደሙ ዘፍሰሰ። በቲ ምእንታይን ምእንታኻትኩምን ክርስቶስ የሱስ ደሙ ዘፍሰሶ ስለ ሓጢኣትና ከም ዝኾነ፣ ኣብ ሳልሰይቲ መዓልቲ ድማ ስለ ጽድቅና ከም ተንስኤ እንተ ኣሚንና፣ ኣምላኽ ካብ ቁጥዓ፣ ካብ ሞት ይሰግረና ማለት እዩ። ስለዚ እቲ ፋሲካ ማለት ምስጋር ማለት እዩ እሞ፣ ኣብ ቁጽሪ 11 ከም ዘንበብናዮ እንታይ ይብል? ከምዚ ጌርኩም ድማ ክትበልዕዎ ኢኹም። ሓቋኢኹም ተዓጢቅኩም፣ ኣሳእንኩም ኣብ ኣእጋርኩም፣ ኣባትርኩም ድማ ኣብ ኣእዳውኩም ሒዝኩም ቀልጢፍኩም ብልዕዎ። ምኽንያቱ ክወጹ እዮም ካብ ግብጺ። ንሱ ፋሲካ እግዚኣብሔር እዩ። እቲ ፋሲካ ተባሂሉ ዘሎ ሰብ ዝፈልሰፎ፣ ሰብ ዝገበሮ ኣይኮነን። እግዚኣብሔር ዝኣወጆ ኣዋጅ እዩ። ነዚ እንተ ዘይተቐቢልናዮ፣ ነቲ እግዚኣብሔር ዝመኸረልና ምኽሪ ስለ ንንዕቆ ንጠፍእ ማለት እዩ። እታ ደም ዘይተለኽየት ቤት ቁጥዓ እግዚኣብሔርን ሞት ፍርድን ክፍረዳ ከሎ፣ እቶም ደም ዝለኸዩ ኣብ ልዳውቶም ግን ብምሉኦም ተሰጊሮም። በየናይ? በቲ ቁጥዓን በቲ ሞትን ብእግዚኣብሔር ዝተኣዘዘ። ቁጽሪ 12 ካብቲ ዘንበብናዮ ንምስትብሃል ዝኣክል ክደግመልኩም። በዛ ለይቲ እዚኣ ብምድሪ ግብጺ ክሓልፍ እየ። መን እዩ ዝዛረብ ዘሎ? እግዚኣብሔር። ካብ ሰብ ክሳዕ እንስሳ ንኹሉ በኹሪ ሃገር ግብጺ ክወቅዕ እየ። ኣብ ኩሎም ኣማልኽቲ ግብጺ ከኣ ፍርድታት ክገብር እየ። ግብጻውያን ዘምልኽዎም 10 ዝኾኑ ኣማልኽቲ ነይሮም እዮም እሞ፣ ነቶም ዘምልኽዎም ጣኦታት ሓይሊ ዝኾንዎም ዝነበሩ ኩሎም ዘፍርህዎም፣ ዘንበርክኽዎም፣ ዝሕይልዎም ዝነበሩ፣ መስዋእቲ ተዘይገቢሮምሎም ድማ ዝጎድእዎም ዝነበሩ ኣማልኽቲ፣ ዝፈርህዎም ዝነበሩ ኣማልኽቲ በዛ ናይ ፋሲካ መዓልቲ እግዚኣብሔር ወቂዕዎም። ኣብ ሓድሽ ኪዳን ክርስቶስ የሱስ ኣብ መስቀል ቀራንዮ ክመውት ከሎ ካብ ሞት ጥራይ ኣይኮነን ኣድሒኑና፣ ካብ ሓጢኣት ጥራይ ኣይኮነን ኣድሒኑና፣ ካብ ዝመጽእ ቁጥዓ ጥራይ ኣይኮነን ኣድሒኑና፣ ነቲ ኣብ ልዕሌና ክገዝእ ዝጸንሐ ከም ፈርዖን፣ ከም ጣኦታት ናይ ግብጺ ዝሕይለና ዝነበሩ ሓይሊ ጸልማትን፣ ሓይሊ ኣጋንንትን፣ ሓይሊ ጠንቆልትን፣ ሓይሊ ድግምትን፣ ሓይሊ ኩሉ ርኹስ መንፈስን ኣድሒኑና እዩ። ነቶም ሕልቅነታትን ስልጣናትን ኣጽዋሮም ገፊፉ ብግልጺ ኣስተሓፊርዎም እዩ ጎይታ የሱስ ክርስቶስ። ንሞት ስዒሩ ተንሲኡ እዩ ጎይታ የሱስ ክርስቶስ። ንሰይጣን ኩሉ ሓይሉ ኣምኪንዎ እዩ ጎይታ የሱስ ክርስቶስ። እምበኣር ኣብ ኩሎም ኣማልኽቲ ግብጺ ኸኣ ፍርድታት ክገብር እየ፣ ኣነ እግዚኣብሔር እየ። ቁጽሪ 13፣ ንምድሪ ግብጺ ምስ ዝወቅዕ ድማ ኣብተን ዘለኹምወን ኣባይቲ እቲ ደም ምልክት ይኹንኩም። ነቲ ደም ርእየ ክሓልፈኩም እየ። ሎሚ ብደም የሱስ ክርስቶስ በቲ ኣብ ቀራንዮ ዝፈሰሰ ምእንታኻ ዝሞተ፣ ምእንታኺ ዝሞተ እንተ ኣሚንካ፣ ብደሙ ሕድገት ሓጢኣት ከም ትረክብ፣ ብደሙ ኣበሳኻ ከም ዝድምሰስ እንተ ኣሚንካ፣ እንተ ኣሚንኪ፣ እግዚኣብሔር ኣብ ልዕሌኻ ዝነበሮ ቁጥዓ፣ ኣብ ልዕሌኺ ዝነበረ ቁጥዓ ይዝሕል ማለት እዩ። ስለምንታይ? ኣብ ክርስቶስ እቲ ንዓይን ንዓኻትኩምን ክቁጥዓና ዝነበሮ ቁጥዓ ኣውሪድዎ እዩ እሞ፣ ክልተ ቁጥዓ የለን። ኣባና ክወርድ ዝግብኦ ዝነበረ ኣብ ክርስቶስ ስለ ዝተፈጸመ፣ ኣምላኽ ክርኡ ቁጥዕኡ ኣብ ክርስቶስ ስለ ዘዝሓለ፣ ኣነን ንስኻትኩምን ሳላ እቲ ገንሸል ሓራ ክንወጽእ ክኢልና። ቁጥዓ እግዚኣብሔር ካባና ተሰጊሩ፣ ሞት ካባና ተሰጊሩ። ስለዚ ንስገር ማለት እዩ። ፋሲካ ማለት ዝተሰግረ ማለት እዩ። ብምንታይ ተሰጊርና? ብቁጥዓ እግዚኣብሔር ተሰጊርና፣ ብሞት ተሰጊርና። ኣባና እቲ ቁጥዓ ኣምላኽ ከይዓዪ፣ ኣባና እቲ ናይ ዘለኣለም ሞት ከይዓዪ፣ ክርስቶስ ካብ ዝመጽእ ቁጥዓን ካብቲ ሞት ናይ ዘለኣለምን የድሕነና ማለት እዩ። ብኡ ዝኣምን ዘበለ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ በቲ ሓደ ወዱ ዝኣመነ ኩሉ በጃ ዝሓለፈልና ክርስቶስ ዝኣመነ ኩሉ ናይ ዘለኣለም ህይወት ክረክብ እግዚኣብሔር ንወዲ ሰብ ኣፍቂርዎ እዩ። ብኡ ዝኣምን ኣይፍረዶን እዩ። ብኡ ዝኣምን ቁጥዓ ኣምላኽ ይስገሮ፣ ማለት ብቁጥዓ እግዚኣብሔር ይስገር፣ ብሞት ይስገር። ስለዚ ፋሲካ ማለት ምስጋር ማለት እዩ። እሞ ናይ ዘለኣለም ህይወት ክትረኽቡ፣ ካብ ዝመጽእ ቁጥዓ ክትድሕኑሲ ብየሱስ እመኑ። እዚ ንዳሕራይ ትጽበዮ ነገር ኣይኮነን። ሕጂ እግዚኣብሔር ኣብዚ ምድሪ ከለና ብእምነት ኣብ ህይወትና ዝፍጽሞ ምዃኑ በዚ ጽሑፍ እዚ ክንርዳእ ንኽእል። ስለዚ ክሓልፈኩም እየ ኢሉ፣ ነቲ ደም ርእየ ክሓልፈኩም እየ፣ እቲ ዘጥፍእ መዓት እውን ኣባኻትኩም ኣይከውንን። እዛ መዓልቲ እዚኣ ድማ ንመዘከርታ ትኹነልኩም፣ ንእግዚኣብሔር ከኣ ተብዕልዋ፣ ሕጊ ዘለኣለም ጌርኩም ድማ ትሕልዋ። እዚኣ በዓል እግዚኣብሔር እያ፣ ፋሲካ እግዚኣብሔር እያ፣ እግዚኣብሔር ዝገበራ ግብሪ እያ። እዚኣ ብጽድቅና ብግብርና ምድሓን ማለት ኣይኮነን። እምበኣር እግዚኣብሔር ዶ ሎሚ ሳላ የሱስ ክርስቶስ ሰጊሩካ እዩ? ሰጊሩኪ ድዩ? ሰጊሩካ፣ ሰጊሩኪ እንተ ደኣ ኮይኑሲ፣ ቁጥዓ ኣምላኽ ኣብ ልዕሊኡ ዘይብሉ፣ ሞት ዝተሰገሮ ሰብ፣ ሓርነቱ ዝእውጅ፣ ናብ ዕረፍቲ ዝኣተወ፣ ብእግዚኣብሔር ዝሕጎስ ሰብ ኮይኑ እዩ ዝርከብ። ገንሸል ፋሲካና ተሰዊኡ እሞ ብዘይ መጸጸ በዓል ነብዕል ኢሉ። ዓብዪ በዓል ኮይኑ ኣብ ግብፃውያን እቶም ደም ዘይለኸዩ እምነት ዘይብሎም፣ ግብፂ ናይ ዓለም ምሳሌ እያ እሞ ኣብቶም ብክርስቶስ ዘይኣመኑ ቁጥዓ እግዚኣብሔር ሰይጣን ኣብ ልዕሊኦም ክገዝእን ክመልኽ እንከሎ፣ ኣብቶም ብክርስቶስ ዝኣመኑ ግና ሰይጣን ሓይሊ የብሉን፣ ጠንቋሊ ሓይሊ የብሉን፣ ጋኒን ሓይሊ የብሉን። ክርስቶስ የሱስ ሳላ እቲ ደም ገንሸል፣ ሳላ መስዋእቲ ክርስቶስ ኣነን ንስኻትኩምን ድሒንና ኢና። ስለዚ ኣብ ወንጌል ዮሃንስ ምዕራፍ 5 ቁጽሪ 24፣ እቲ ብኣይ ዝኣምን ኢሉ ጎይታ የሱስ፣ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ እብለኩም ኣለኹ ኢሉ። ተሳገረ ትብል ቃል ፋሲካ ተገይሩሉ ማለት እዩ። እምበኣር እንታይ ተሳጊርና? ንሞት ተሳጊርና። ብመን? ብክርስቶስ። ናበይ ኣቲና? ናብ ህይወት። ናበይ ኣቲና? ናብ ዕረፍቲ። ናበይ ኣቲና? ናብ ብርሃን። ክብሪ ንስሙ ይኹን። ካብ ስልጣን ሰይጣን ናብ ኣምላኽ፣ ውሉድ ኣምላኽ ኮይንና ማለት እዩ። ካብ ጸልማት ናብ ብርሃን፣ ካብ ስርዓት ኣልቦ ናይ ግብፂ ናብራ ናብ ስርዓት ኣምላኽ ዘለዎ መንገዲ እግዚኣብሔር ቃሉ ኣንቢብና ብመንገዱ ንምራሕ ማለት እዩ። ካብ ኣዳም ወፂና ናብ ክርስቶስ፣ ካብ መርገም ወፂና ናብ በረኸት፣ ካብ ጓህን እህህታን ናብ ደስታን ሓጎስን፣ ካብ መርገም ሕጊ ናብ ጸጋን ናይ እምነት በረኸትን ንሳገር ማለት እዩ። ስለዚ ጎደሎ ዘይብሉ ገንሸል ማለት ክርስቶስ፣ ጎደሎ ዘይብሉ ገንሸል ማለት ክርስቶስ ተሰዊእልና እሞ ብግብርና ክንጸድቕ ስለ ዘይንኽእል ነቲ ጎደሎ ዘይብሉ ክርስቶስ ኣምላኽ ተቐቢልዎ እሞ ብኡ እንተኣሚንና እግዚኣብሔር ድማ ይቕበለና። እምበኣር ካብታ ንክርስቶስ ተቐበልናሉ መዓልቲ ንሸውዓተ መዓልቲ ዘይበኹዓ ቅጫ ብልዑ ማለት ብጽድቂ ተመላለሱ፣ ካብቲ ናይ ቀደም ልምድኹም ከኣ ውጹ፣ ኣነ እግዚኣብሔር እየ ይብለና ኣሎ። እምበኣር መበቆልና፣ መንነትና፣ ዓሌትና ናይ እግዚኣብሔር ኮይንና ኢና ማለት እዩ። መበቆልና ተቐይሩ፣ መንነትና ድማ ተቐይሩ። ውሉድ መርገምን ውሉድ ሓጢኣትን ዝነበርና፣ ውሉድ በረኸትን ውሉድ ኣምላኽን ኮይንና ኣለና እሞ፣ እዚ ፋሲካ ዝብል ቀንዲ ትርጉሙ ክርድኣኩም ሎሚ ተዛሪበ ኣለኹ። እምበኣር ድሕሪ ፋሲካ እንታይ እዩ ክግበር ዘለዎ? ካብ ሞት ናብ ህይወት ተሳጊርና ኢና እሞ ዘይመጸጸ ክንበልዕ ተነጊሩና ኣሎ። እንታይ ማለት እዩ? ድሕሪ ፋሲካ ንሸውዓተ መዓልቲ ማለት ሙሉእ ዘመንና ካብቲ ናይ ቀደም ልምዲ፣ ካብቲ ናይ ቀደም ትምኒት፣ ካብቲ ናይ ቀደም ሓጢኣት፣ ካብቲ ናይ ቀደም ባህሊ፣ ካብቲ ናይ ቀደም ኣምልኾ ጣኦት ወፂእና ንእግዚኣብሔር ኣምላኽና ብምሉእ ልብና ክንግዝኦ ኣምላኽ ኣዚዙና ኣሎ። ስለዚ ክብሪ ንስሙ ይኹን። ብጎይታ ዝተገብረልና ምድሓን ዓቢ ነገር ምዃኑ ኣሚንና ሎሚ ብዘይ መጸጸ በዓል ሕጉሳት ኮይንና ብጎይታ ሓራ ዝወፁ ኮይንና ንኣምላኽ እናመስገና ክንነብር ኣምላኽ ተዛሪቡና ኣሎ። እግዚኣብሔር ይባርኩም፣ ጸጉ የብዝሓልኩም። እምበኣር ንጸሊ። ጎይታ ነመስግነካ ኣለና። እዚ ቅዱስ ቃልካ ኣብቶም ዝሰምዕዎ ብእምነት ክሓብር እሞ ክጠቕሞም፣ ኣብ ልዕሊኦም ካብ ዘንጸላሉ ሓይሊ ጸልማት ሓራ ወፂኦም ንኽብርኻ ክነብሩ ክድግፎም ጽሊ ኣለኹ። ጎይታ ንስኻ ሓራ ዘውፃእኻዮ ውፁእ ሓራ እዩ እሞ ጎይታዬ ሓርነቶም ሎሚ ክእውጁ ሳላ የሱስ ክርስቶስ እዚ ምስጋር እዚ ከም ዝረኸቡ ኣሚኖም ንሰይጣን ክጻረርዎ ንዓኻ ድማ ብምሉእ ልቦም ክቕበሉኻ ጎይታን መድሓንን ገይሮም ኣብ ልቦም ከንግሱኻ ሎሚ ንሰማዕቲ ክትባርኾም ይጽሊ ኣለኹ። ሰምዕ ዘበለ ሎሚ በዚ ቃል እዚ ተባሪኹ ንኣምላኽ ክብሪ ይኹን ብስም የሱስ ክርስቶስ ኣሜን። እግዚኣብሔር ይባርኩም።